Hello everyone. This is Haptab Academy. እዚ መደብ ትምህርቲ ቋንቋ እንግሊዝ ሃብታብ አካዳሚ ሎሚ ምናልባት ምስ ገለ ሕቶታት ናይ ተምሃሮ ዝመፅእ ሓድነት ብኸልዕለ ቋንቋ እንግሊዝ ዘይክእል ዘለኹ ኣብ ከባቢ ቋንቋ እንግሊዝ ዝዛረቡ ሰባት ስለዘየለዎ እዩ ምስ መን ተዛሪቦም ምኽእል ዝብል ዓይነት ሕቶ ወይ ምኽንያት ክብሎ ክእል ብዙሕ ግዜ ብተደጋጋሚ ዝስማዕ እዩ ቋንቋ እንግሊዝ ንኽንምሃር ኣብ ከባቢና ቋንቋ እንግሊዝ ዝዛረብ ብፍላይ ኔቲቭ ስፒከር ክህሉ ኣለዎ ድዩ ምስ እንግሊዛውያን ጥራሕና ቋንቋ እንግሊዝ ንኽእል ወይ እውን እንግሊዛዊ ዘይኮነ ቋንቋ እንግሊዝ ዝኽእል ሰብ ኣብ ከባቢና ግድነት ክህሉ ኣለዎ ድዩ ሕጂ ምስ ዘለና ቴክኖሎጂ ካልእ ሰብ ተዘይሉ ክመሃር ኣይክእልን ብቑዕ ወይ ቅቡል ምኽንያት ድዩ ዝብል ኢና ክዛረብ ቋንቋ እንግሊዝ ንኽትምሃር ቋንቋ እንግሊዝ ዝኽእል ሰብ ኣብ ከባቢካ ክህልወካ ግድነት ኣይኮነን ብፍላይ እቲ መሰረታዊ ዝበሃል ቤዚክ እንግሊሽ መሰረታዊ ሓሳብካ ምግላፅን ንሰባት ክትርዳእ እንደኽእለካ መሰረት ንምሓዝ ብዝኾነ መገዲ ቋንቋ ዝዛረብ ሰብ ኣድልየካኒ ብዘይብኡ ክካየድ ከኣል እንታይ ክግበር ይከኣል ሓደ ሓነታት ንርአ መጀመርያ በይንኻ ክትምሃር ማዕርፍ እንዴት ተኽእሎ ኣለዎ ዝብል ንኽንነፅር እቲ ኣገባብ ምሃር ክንዛረብ ክልተ ዓይነት ኣምሃር ኣሎ ዳይሬክት ሜተድ ትራንስሌሽን ሜተድ ይበሃል እቲ ዳይሬክት ሜተድ እቲ መምህር ብቋንቋ ከይሓገዘ ወላ ሓንቲ ቃል እውን ትኹን ናይቲ ተምሃራይ ቋንቋ ከይተጠቕመ እንግሊሽ ብእንግሊሽ ጥራሕ ክምህር ከሎ እዩ እቲ ትራንስሌሽን ሜተድ ዝበሃል ከዓ ነቲ ዝምሃር ዘሎ ተምሃራይ ቋንቋ እንግሊዝ ክምህር ከሎ በቲ ቋንቋ እንዳገለፀ ትርጉም እንዳሃበ እንዳረደአ ክምህር ከሎ እዩ እዚ ክልተ ኣገባብቲ ኣመሃር ኣለና ስለዚ ኣብዚ ክልተ እዚ እዩ ዝሓይሽ እዚ እዩ ዘይሓይሽ ክንብል ኣይንኽእልና ምክንያቱ ዋላ ሰብ ዝለዓለ ዓቕሚ ዘለዎም ዓበይቲ ዩኒቨርሲታት ኦክስፎርድ ናይ ኬምብሪጅ ዝኣመሰለ ዓበይቲ ዩኒቨርሲታት ብዙሕ ግዜ ተኻቲዖምሉ ዘይተሰማምዕነት እዩ ነቶም ዳይሬክት ሜተድ ይበልፅ ዝብሉ ስጋዕ ዳይሬክት ሜተድ ይበልፅ ኢሎም ንዕኡ ከምሉ ዝፍትኑ ብዙሕ መፅሓፍ ፅሒፎም ኣለዉ እቶም ትራንስሌሽን ሜተድ ክኸውን ኣሎ ዝብልካ ናቶም ኣረኣይ ኣለዎም ስለዚ ንሳቶም ከይሰማምዑ ንክንሰማዕ ንኽእልና ስለዚ ክልተ ኣገባባት ኣሎ እዚ ክልተ ኣገባባት እዚ በይንና ክንምሃር ከለና ወይ ብዘይ ሰብ ኣብ ከባቢና ቋንቋ እንግሊዝ ዝዛረብ ሰብ ኣብ ዘይብሉ ግዜ ንክንምሃር ከመይ ንጥቀመሉ ድብና ንርኢ ዳይሬክት ሜተድ እንተኣ ሓጋዚ ኮይኑ ሓደ ተምሃራይ ብቋንቋ ድሕግዞ ሰብ ኣብ ዘይብሉ ክምሃር ዝኽእል ኮይኑ ብቋንቋ ከይሓገዘ ብቋንቋ እንግሊዝ ጥራሕ ዝምህር ኣዝዩ ብዙሕ ቻናላት ኣሎ ብምእትታት ብሽሓት ቁፅር ቻናላት ጀመርቲ ታሕተወት ጀመርቲ ካልኣይ ሳልሳይ ራብዓይ ሓምሻይ ክሳብ ሸውዓተ ዲፍረንት ሌቨልስ ኮይኑ ብዝተፈላለየ መልክዕ ዝቐርብ ንቆልዑ ተባሂሉ ኣዝዩ ሲምፕሊፋይድ ቀሊል ስለዚ ናትና ዓቕሚ መሬትና ብቋንቋና ዝድግፍ ዘይብሉ ክንምሃር ንኽእልና ንኣነ ብቋንቋይ እናተደገፍኩ ትሕት ዝበለ ዓቕመይ ትርጉም ናይ ነፍሲ ወከፍ ቃል እንዳተባሃለኒ ክመሃር ደልየ ዝብል ከዓ በዚ ገባብ ዝምሁር ከዓ ዋላ ኣሽሓት ኣይኮኑ ግን ብዙሓት ምምሃር ኣሎ ሕጂ ብዝተፈላለየ መልክዕ ብዝተፈላለየ ቀረባ ንቕርብ ኣዝዩ ብዙሕ ምምሃር ኣሎ ስለዚ ነዚ እንዳተኻተልና ገለ ቤዝ ክንሕዝ ንኽእል ኢና ስለዚ እቲ ዳይሬክት ሜተድ እቲ ናይ ትራንስሌሽን ሜተድ ክልቲኡ ኣብ ኢድና ኣሎ ኣብዚ እዋን እዚ በይንኻ ክትለማመድ ከኣል እዩ በይንኻ ትምሃር ከኣል እዩ ዝብል ሕቶ ኣሎ በይንኻ ትለማመድ በይንኻ ተለማመድ ነዚ ሕጂ ብዙሕ ኣብነታት ኣሎ ናተይ ሓደ ጭቡጥ ኣብነት ገይረ ክልዓል መጀመርያ ኣብ ሃይስኩል ኣብ ካልኣይ ደረጃ እናማርኩ ከለኹ ኣብ ደቀ ኣምሓራይ ሓደ ተምሃራይ ተራ ተምሃራይ ከም ኩሎም ተምሃሮ ነበረ ድሕሪ ገለ ዓመታት ምስ ረኸብክዎ ኣዘራርብኡ ኣደማምፅኡ ምልከት ቋንቋኡ ኣዝዩ ርኡይ ደገ ከይዱ ወይ ኣሜሪካ ወይ ዓዲ እንግሊዝ ወይ ኣውስትራልያ ከይዱ እንግሊሽ ዝረቡ ሃገር ከይዱ ዓመታት ከም ተምሃረ ላዕለ ደረጃ ምፅሓል ገሚተ ይኸውን ርዱእ ነገር ኮይኑ ሰሚዕኒ ድሓር መዓት መፂኻ ዓስተ መፂካ ምስለክዎ ካበይ ሓይዙኒ ማሲ ኣሜሪካ ካናዳ ዓዲ እንግሊዝ ኣበይ ሃገር ተማሂርካ ዋላ ሓንቲ ይክሩ ኣነ ሞ ቋንቋ ሃዳ ተቐይሩኒ ተቕሊል ተቐይሩ ማለት ኣዝዩ ዋላ ኣነ ከማን ዘይብላይ ዓይነት ምልከት ርኤልካ ኣሎ ፕለስ ከመይ ርካ ብደረጃ ትበፅሕ ኢልካ ምስሓትኮ ሓደ ንፅር መልሲ ይብኒ ሓደ እንጀር ስራሕ ይቦሞ ግን ናይ ቋንቋ ምልከት ስለዘይብሉ ተስራሕ ናይ ክስእና ተኽእሎ ነይርዎ ስለዚ ቋንቋ እንግሊዝ ክኽእል ነይርዎ ዲሻ ዓዲጉ ገዛ ተኺሉ ቢቢሲ ሲኤንኤን ካልእ ብቋንቋ እንግሊዝ ዝቐርብ መደባትን ዜናታትን መዓልቲ ሙሉእ መዓልቲ እንዳሰምዐ ምስታ ቲቪ ዓዊሉ እንዳደገመ ቋንቋ በቃ ከዕብዮ ከም ዘለዎ ኣሚኑ ከም ዝበልኩኻ ኣብ ገለ ዓመታት ኣነ መምህር ነበርኩን ስጋዕ
جالك وادو هم ديك يسمعني أزيو بولس نايقوم قاملك ديالو لذي علامة مسجبرة هذا كحرفوا لي ولا عدل مستفترة بسنك قام قامت كحرفوا تعاتيهم بيني تماهير مهرين ورين زي كتلفزيون شو رح نلاقي مثلا التلفزيون كان بي بي سي سي ان ان خالد زينات خالد ناي كوميديز دمس عين بروجرام بإنجليش دمس بروجرام راح نسمع عليه وانا مسؤول ده جميع عوين وانكو أبدلنا ملكة بديه سلادي بينها ما تخلي مش تلفزيون ما تخل بينها كل مسح براكتس يقولها أزيروي وتسيد كايزر له كان أبرسي أكثر مسح براكتس مبار مش تلفزيون عوين كان من باب بعد استنبوا حنت ملت سنتس نبل مجمع الحباب يوم حاتم بحلها دقيم كاتم بحلها سالسة ربعي حمشي دي دقيم كاتم بحلها أنا بحنا دام صح عليك وني مجمع قلب قال ده كل فكان دقمة الله أقول غلطة من غلطة خير لذي vocal system تناي دمسي فتر كفاءة كاكا ده لما ده هي ده معمل خير ماشي تمدل جام بعلو نتقالات زيادة ملكون زيادة بالحشم غير فلاني حجز من الوقت بينها دقمة لها بقوة دام سوق دقمة لها لذي مستقدمنا بالنيا التلفزيون ده خاطرك ده سمع خندر دقمة تتريو أحسن ويقدم مزة بينها زيادة ملكتنا هذا تعلم كتلنا أمريكاني قال نجزء إيش خدمتي ما ده بزح دي تزدرب سلو سب كم تغير ده هيدوني لذي نجزء إيش خدمتي بعدم الموبايل كل شيء يدلوا ويجيبوا له فيديو يجي الموبايل قريحة بعدها سمعون لها هبك عبت مرتضى تزدربوا تبي براكتس يوم كي حال عين زربة كاميرا قريبك الحياة ويكل حياة دقيم كاسمعها سمعوها لها تي بجلسات دوها بالكاريتات دي ولها بعدها تريها نعها بعدو يرايك الذي كتعريه درايكا بنتصور تريها نجاتها بعدها سمعوها لها بعد نعها الرايح خلص تقول لها نها تعريه زيادة تقول لها الذي نجزاء هادمتي بكاميرا نقرأها دقيم كاميرا هذا عبي أم عبارينا حجاز هون الجوابي الذي بزم قدرتها زي تي مسرتها ودبها بيزكس دبها نيكون قملكت نخذت تري قام إنجليزي ضرب أو كابيها هلو أو طاهلو جدا نتايكونان لذي إذا كان مخنات كان كفك هنا بريولون ويسب كان كفك نبريولون من البعض كن سقعت تزلع على درجة سقعت ناي مود أهز دلنا يقام قملكتن رأسها متأمنا بس تخليها بينها تلامسها بس وصلتني اليوم بس نتقام قام زمان كشات كيف ذاك لها confidence كهلو كذا لذي أبقى درجة تنات كان أي أو نيم حق هنا أو بحكي أبايتها مش سبب متفق عن شوية تزرب كونفيدنس هذا الرجل سبب يلقى لذي نتبيزك هنا مسألة توصل عنقا ملكة تزرب حسب كات جلس ذلكات حتى تدخل لك عنقا بينها عنقات مربوطة دحين زلع على كونفيدنس تري سبب اللي هذا السؤال قال ما بقص لذلك أتصدقني أي كونني لذي أنجليز نخمها أبكاري قام إنجليزي دارس لزيلة بكرة إلك كم مهارت بخرلو مخنياتي له نتوقع إنجليز بينها مهارة بينها بالك اللي هي مناتو أبجبنا ذا الموبايل كندخلوا تكون تانية كذي حد مثلا تسمعنا نيكالوت نتفاعل سوات دمتنا دام تسمعنا تبعت مرتي بزودنا يا مجدي بيت دايركت بنهم بتعرلش من بنهم مجدي لذي أبكاري سبيلن مخنياتي يكونن يتا مسألة معتي بينها قانون واحد معمل يكالي. خالد يسكن رهب. Thank you very much. Have a nice time.